ኣነ ኸኣ ሓደ ካብኦም ናይ ውሽጢ ስለ ዝኾንኩ፣ እዚኦም ኣብ ውሽጢ ዘለዉ ዕድላት ከመይ ገይረ ፈጥረሎም፣ ምስ ጋንታ እንዳተዘራረብኩ ኸኣ፣ እዛ ኣነ በጺሐ ዘለኹ ደረጃ ንኸብጽሖም ከኣ፣ ኩሉ ዝከኣለኒ እጽዕር ኣለኹ። ዝኾነ ሰባት ከኣ ሒዝና ኸይድና፣ ብሓንሳብ እታ ሃገራዊት ጋንታ ትዓብየሉ ንምግባር፣ እዚና ክንሰርሕ ኢና። ንሶም ከኣ እዚ ዓይነት ኣመላልኣ ክመልኡ ከም ዘለዎ ይላበዎም ማለት እዩ። ኤርምያስ ኣለምሰገድ ካብ ኖርወይ እየ ዝመጽእ። ኣብ ኦስሎ ይቕመጥ። ጋንታይ ከኣ ግሩር ትበሃል። My name is Fahmi Ibrahim. I was born and raised in the US. I'm currently playing for Maharlika FC in the first division of the Philippines. Sultan. I came from Melbourne, Australia. I'm 19 and I play goalkeeper for Western United. Was previously with Melbourne Victory in my youth, but yeah, with Western United now, moved there recently. Henos Asmelash. I play at Milsami in Moldova. I'm a right back. I can also play on the midfield. ኣነ ናምሩድ እምባየ ይበሃል። ካብ ጀርመን እየ መፅየ። ጋንታይ ከዓ FV ላትስንያ ትበሃል። ስመይ ሴም ዮብ ኣብርሃ ይበሃል። ካብ ዓዲ እንግሊዝ ከተማ ማንቸስተር መፅየ ማለት እዩ። ኣብዚ ግዜ ከዓ ዝፃወተላ ዘለኹ ክለብ ሸፊልድ ዩናይትድ ምስ ኣንደር 21 ማለት እዩ። ስመይ ኣማኑኤል ተኽሊት ይበሃል። ዝመፃኹሉ ዓዲ UAE። ሽመይ ብሂል ተስፉ ኣብርሃ። ዝመፀኹሉ ዓዲ ኣሜሪካ እዩ። ኣብኡ ከዓ ኣብ ዲቪዥን 2 ናይ ኣሜሪካ ፃወት። ንኹሉ ኣፍቃሪ ኩዕሶ እግሪ ማለት እዩ፣ ናይ ንኹሉ ህዝቢ ማለት እዩ። ኣብ ናይዚ ዝመጽእ ዘሎ ጸወታታት ሲ ደገፎም ንኸይፍለየና ማለት እዩ።